ዕላል ምስ ንጉስ ዓርከይ بزعبا ما جيت انت عميل كان يزنبرك ኢሉ ጀመረ ንጉሰ በአጋጣሚ አህጉራው መዓልቲ ደቂ ኣንስትዮ ናይ ማዕስኻ ተሓተን ዘለኻ نوع جيرلو نانس قام مع استغير كونكا كما يلقى قتلو حجوين معلت لك إنسيو تأمنوا لها ዝብል ሕቶ ድማ ኣቕረበለይ ነዊሕ ገበር ሓደ እዋን ምስ ንጉሰ ንመዓልቲ ደቂ ኣንስትዮ ኣልዒልና ተኻቲዕና ነርና ነታ መዓልቲ ምብዓላ ኣብ ማዕርነት ደቂ ኣንስትዮ ወላ ሓንቲ ኣበርክቶ የብሉን ዝብል ነጥቢ ሒዘ ተኻቲዐዮ መቸም ክትዕ እንተተላዒሉ ክልቴኻ ተኻዛዕቲ ናብ ጠርዝቲ ዝሓዝካዮ ሸነኽ ክትዕ ኢኻ ትምጠጥ ከምኡ ኮይኑ ድማ ኣነ ማርችዒት ትበሃል ዕለት ክትርሳዕ ኣለዋ ክብል ከለኹ ንጉሰ ብወገኑ ሳላ ማርችዒት ማዕርነት ደቂ ኣንስትዮ ተፈላጥነት ከም ዝረክብ ከረዳእኒ ፈቲኑ ኣይተረዳዳእናን ሕጂ እውን ክንረዳዳ ኣይኮነን ዝዕድመኒ ዘሎ ቁሩብ ከደናግሮ ክፍትን መደብኩ ከመይ ማለት እዩ ምእማንን ዘይምእማንን ነዛ መዓልቲ ከኣምና ማለትካ ድዩ እንዲያ ኸኸትደናግሪ ትወይትን من تا معلتي يمنا ولا يتمنى لك معلت لك أن السيل كام بعلسي حجة أمين كالدو እንታይ ስለዝተለወጠ ኢኻ ሕጂኻ ኣብ ነሉ ጽበየን ዘለኻ ታትበዓል ዘላ መዓልትሲ እንታይ ለውጢ ምፅያ ኮይና ኢኻ معلت تراي ما اسكوين اخدمتو معلت لك انسيو بحيلكا مالتكو معني دك انسيو بقبلو مسألة تحلي ما لي دايكونن جنانة بعلسي زرقاقة معرنتنا معقب ما بسعنا نعدس اللو إليتيو زبل مدرة أسمعني ኣብዚ በዓላትሲ ከመይ እናገበርኩም ኢኹም መብፃዕታትኩም ተሕድሱ ወጃኻ ብዙሕ መብፃዕታት ድማ እዩ ዘለኩም ኢለ ኣላገፅኩሉ أنا نتكاز قرمنس قبل إلو بعلتي عيني تصلي غمزة بعلتني من دامس قبرو أيردا كان مالدي بابتعان محداسيو وطبلن دو يتصنعكان تردين الله زي تردان ناس مبتعكم كتحدسو حمد زاكل تتصبين دعرتا معالتي ترسعوان مخانكم يوم ما جسي معلت لك انستيو نابلكا مبعل كترف على ولي عاتبل دلق
ዝብል ሕቶ ከቕርበለይ ፈተወ ከምኡ ማለት ኣይነበረን ቅድሚ ሕጂ ብተኸዛዕናሉ እዋን ግና ንዕኡ ዝጥዕም ዘረባ ኣስሚዕዮ ነይረ ኣብ ትሽዑ ግዜ ክንካታዕ ቅቁርብ ይዝከረኒ መዓልቲ ደቂ ኣንስትዮ ኢልካ ምፍላይሲ ኣብዚ ግዜ እዚ ብዙሕ ኣይርዳእንን እዩ ማዕልነት ካበልና ሓንቲ መዓልቲ ኣብ ዓመት ኣብ ክንዲ ምፍላይ ኩለን መዓልታት ንኽልቲኦም ጾታታት ማዕረየን ኢልና ዘይናሕልፈን ኢለዮ ነይረ ሽዑ ሕጂ ግና ኣረዳድኣይ ዳርጋ ቀይረየ መዓልቲ ደቂ ኣንስትዮ ኣብ ሃገርና ንመበል ክንደይ ግዜ ይበዓል ከም ዘሎ ትፈልጥ ዶ? ዝብል ሓፈሻዊ ፍልጠት ኣቕረበለይ ንጉሰ ኣገዳስነቱ ይተረእየንን ድሕሪ ናጽነት ማለትካ ድዩ ከመይ ዝኣትቆፅር ደሊኻ ንጉሰ ጽውግ ኢሉ ሓተተኒ ኣብ ግዜ ደርጊ እውን መዓልቲ ደቂ ኣንስትዮ ይበዓል ነይሩ እዩ ሽዑ ደሞ ነፃ ሃገር ነይራትና ሃገር ግና ነይራትና እንድያ ኣብ ግዜ ደርጊ እውን መዓልቲ ደቂ ኣንስትዮ በኣምሓርኛ ነብዕሎ ነርና ኣይ ሚልዮን ሕጂ እዛ ናይ ትርጉም ነገር ዲኻ ተምፅእ ኩላ ካብ ደርጊ እያ ተተርጒማ ዲኻ ትብል ከምኡ እኳ ዘይኮነስ ደርጊ እውን ካብ ካልእ እንዲምፅዎ መዓልታት ግና ካብ ቀደም ነይሮም እዮም መደረታትን ጭርሖታትን እውን ካብ ቀደም ኣይሰኣናዮምን ሕጂሲ ብዓፂሩሲ መዓልቲ ምፍላይ መደረ ምስማዕ ወላ ጭርሖታት ምግባር ወላዕንቲ ለውጢ ይምፅኡን እዮም ባዕላ ኢኻ ሓቂ ዳርጋ ከምኡ እዩ ገለ ጽልዋ ክህልዎም ይኽእል እዩ ግና በይኖም ዘስልጥዎ ይብሎምን ሓደ ባሉዳ ባዕላት ዘበሎ ጠፍ ኣለዎም ኢልካ ዘይትእውይ መንዳቕ ይሰምዐካ እምበር ኢሉ ሰሓቐ ንጉስ ዓርከይ ኣነ ግና ከምኡ ማለት ኣይነበረን እቶም በዓላት እንብሎም ኣብ ክንዲ ናይ ፌስታ መዓልቲ ናይ ምጽብጻብ ግዜ እንተ ዝኾኑ መመረጽኩ ፌስታ ወላ በዓል ከይበልካብኩ ሚልዓርኪ ደቂ ኣንስትዮ ግና ማዕርነትን ብኻልሲና ረጋጊፅኖ ሓድሽ ዘረባ ኣይኮነን ኣቕሪብለይ
انتغنى انتاي بالكم زلو تردئو انت غينو كفلت إلى كمي مالت كايو بغال سرقا قصنا اخت بالكلغا زبل حتى أقرب كله نقصة كم التقرم غين تأمتني أي تولتم كون كاريغا ولا تسي أخذ تعيش اللي توتيغا مالسس لزدلوغيه ኤርትራውያን ደቂ ኣንስትዮ ኣብ ብረታዊ ተጋድሎ ዘበርከቶ ኣይትፈለጥን ማለት ድዩ? ዘበርከቶ ዝፈልጥ እየ እቲ ማዕርነተን በቓልቲ ረጋጊፀንኦ እየን ዝበልካዮ እዩ ዘይተረዳእኒ ስማዕስከ እዚ ዳ ታሪክ ዝሰነደኩ እዩ ደቂ ኣንስትዮ ተጋደልቲ ማዕረቶም ኣወደት ይጎያ ይትኩሳ ይስከማ ይስርሓ ይስውዓ ነይረን ማዕርነተን ብግብሬን ኣረጋጊፀኖ ሕጂ ተረዲእካ ዶ ኣይተረዳእንን ንሱ እውን ከመይ ገይሩ እተረድኦ ይመስለሎ ገረመኒ ንስኻ እንታይ ተረዲእካ ካብዚ ደቂ ኣንስትዮ ሃገርና ኣብ ገዛ ጥራይ ተዓፅየን ዝነብራት ዘይኮነስ ማዕረት ሰቡት ከድማዕ ከም ዝኽእላ ርእየን ደኣ እንታይ ትብላ ኣለኻ ማዕርነትን ብግብራን ዝረጋገፃ ፅቡቅ ገይሩ ይርዳእካ ሕማቃት እየን ስለተባህላ ድዩ መሰለን ዘይሕለወለን እንታይ ዝረቡ ተስማዕና ኣለኻ ኣብ ኤርትራ እዚ ቅድሚቲ ናይ ቃልሲ ግዜ መን ደቂ ኣንስትዮ ማዕረቶም ኣወዳት ክቃለሳ ክእላ እየን ኢሉ ይሓስብ ነይሩ ንሳተን ግና ማዕረ ምዃነን ብግብሪ መስኪረኖ እቲ ጉዳይ ግና ብዛዕባ ክእለት ደቂ ኣንስትዮ ዘይኮነስ መሰል ደቂ ኣንስትዮ ይሕለሎ ድዩ እዩ ሕጂ ዳ ከምቲ ኣብ ግዜ ቃልሲ ዝነበረ ክኸውን ኣይፅበየን ኢኻ ተባህል ኣሎ ፅልዋ ሕብረተሰብ ከዓ ቀሊል ኣይኮነን ኣብ ግዜ ቃልሲ ኸ መሰላተን ይሕለወለን ነይሩ ዲኻ ትብለን ዘለኻ ኣብ ግዜ ገሊ ምእንቲ መሰላተን ተቓሊሰን ድየን እንታይ ምቅላስ ኣድልይወን ብግብሪ እኮ ነሪእኖ ክእለተን ይናርኤን ንጉሰ መሰለን ክሕሎኸ ተቓሊሰን ዶ መሰለኝ ተዓሊስ እኳ ማዕረ ደቂ ተባዕትዮ ይቀለሳን ይስዋዕን ነይረን ምስ በለኒ ንሱ እውን እንታይ ከም ዝበለ ተረዲእዎ ብሓባር ሰሓቕና ምልእ ኣቢሉ ንጉሰ እቲ ቐንዲሲ ኣተሓሳስባት ሕብረተሰብ ምቕያር እንዲ ነይሩ ደቂ ኣንስትዮና ካብ ደቂ ተባዕትዮ ከም ዘይፍለያ ኣርአን ነቲ ተሓሳስባ ቀይረኖ እየን ዝብል መብርህ ሰዓበ ካብ ተቓልሲ
نمثلاتن زملكت انتي كسيبن لكيو كمود زرعتاي نناصنت كل إرتراو بركتنين عبد جيزي غالسقنا كابا بركتو حليفن قال ناي مسل زملكت قداي زاسلتاي مسلنن زقمتيو مغنيتها عبد جيزي غالسي سب أو مسلات بالقداي أي لحلني نيرو معنا دك أنسيو دما كاب سب أو مسلات فلي خرز غيلا يكونن ما جيسي إتراوين دك أنسيو أبجزي غالسي مسلاتين كم زحلو أي جبران بيغاتو الجلغة زجبركو مصنعتي وي مصنعتي تغيرون تقينو زنبكو يبلين أبجزي غالسي نتاقن نتا موتا زبل علامات راي يعبلل كم زنبري زنتو ديمقراطيا وحتو يلا حالاي نبرن بعفشو سبا مرولا باكال يركم يحيل مسلاتو حلو اللي زلو دك انسيو عيالاتين ولا دغماتين يكونن تحتو كل زيغا مسكونتاتو الزامد كونتات كتعاملون مع عدلات كغفوتلون يزلو من ده بلغة صغار ما عدري ولين سيتي أبكشين تعتم مسألة قد تحلو تقيل ياري أخذوا لنا أبكشين تهالو ولا تراكتر تزور ولا برقيت تمراح زغونت قوالن سيتي مسألة حلو ولا لو بالايه معرقت كونا كم زغت سرحة لكن كم زغت كونا يقبع كنز بالتأزازات نرأسو مقاس مسلاتيو زبل ملت سقرب كله عتو بازر أرباي ننقوس زسحاقو يمثل فالشغل نعبلا كم زبلني شايك عندك انت تزنك شالا دك نسيون اللقاقوا عرفت رغيبك نايلو ماركي تعب سكسي عرب مغنى سلست معلت نبقى لمبرتقشلو إلوني بعينتو أرحق بلقشه أنا ون نتن تسفولو زنبرنا مسلات قناقه حجي أرحيو زقشه كقوامت فتنكو